ኣብ ዝተፈላለዩ ቦታታት ኮንኩም ነዚ ቻነል እትከታተሉ ሰላምታ ይብጻሕኩም እናበልኩ፣ ንሎም መዓልቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ኣብ ናይ ፋንዳሜንታል ሳይት ዝመፅእ ዘሎ ሰሙን ብዙሕ ናይ ኢንተረስት ሬት ኢቨንት ወይ ድማ ናይ ኢንተረስት ሬት ሪፖርት ዝመፀሉ እዩ። ናይ ካናዳ፣ ናይ US፣ ናይ ዩሮ፣ ናይ ብዙሓት ካረንሲስ ኣገደስቲ ዝኾኑ ኒውስ ኢቨንት ኣለውና። ንዕኦም ኣብ ግምት እንዳእተውና ኣብቲ ቴክኒካል ክንታይ ይመስል ኣሎ ሓቢርና ክንርኢና ማለት እዩ። ኩሉ ግዜ መወከሲ ናይ ማርኬትና ወይ ናይ ኣናሊሲስ ናህና DXY ወይ ዶላር ኢንዴክስ እዩ። ዶላር ኢንዴክስ ከም ዝሪኦ ዘለና ላስት ዊክ ዝሓለፈ ሰሙን ማለት እዩ ናይ ዳውን ትረንድ ፎርሜሽን ከምኡውን ኣዝዩ ኣገዳሲ ዝኾነ ኤሪያ ኦፍ ቫልዩ ብሬክ ኣውት ንርኢ ኣለና። 107.5 ከምዚ ኣብዚ ንሪኦ ዘለና ድማ ከምዚ ኣብዚ ቅድሜና ንሪኦ ዘለና ናይዚ ስትራክቸር እዚ ብሬክ ኣውት ክሳብ ዘይረኣና ዝኾነ ባይ ፖዚሽን ኣይንርእን ኢና ማለት እዩ። ብሓፈሻ ግን ስቲል ዶላር ኢንዴክስ ዳውን ትረንድ ንርኢ ኣለና። ፕራይስና 107.5 ስትሬት ኣወይ እንድሕር ብሬክ ኣውት 4 ኣዋር ርኢና ግን ማርኬት ሪቨርስ ናይ ምግባር ዝለዓለ ተኽእሎ ክህልዎ እዩ ማለት እዩ። ሴል ፖዚሽን ድማ በዚያ ዘለዋ ቢሪሽ ኮንፈርሜሽን ካንድል እንድሕር ረኺብና ማርኬት ንታሕቲ ናይ ምውራድ ተኽእሎታት ክህልዎ እዩ። ኣብዚ ሰዓት እዚ ድማ ሴል ፖዚሽን ክንሕዝ ኢና ክሳብ 103.3 ኤሪያ ክሳብ ኣብዚ ሴል ናይ ምውራድ ተኽእሎ ክህልዎ እዩ ማለት እዩ። ሶ ዶላር ኢንዴክስ ነዚ እንድሕር ዝመስል ኣልዩ ኮይኑ ኣብቶም ሜጀር ካረንሲ ንሕና ትሬድ ንገብሮም ድማ እንታይ ይመስሉ ኣለዉ? ብGBPUSD ወይ ድማ ግሬት ብሪቴን ፓውንድ ምስ ዶላር ክንጅምር ኢና። ከምቲ ዝረኣናዮ ዶላር ኢንዴክስ ዳውን ትረንድ ድሕር ኣልዩ ኮይኑ ኩሉ ግዜ GBPUSD ወይ ድማ ፓውንድ USD ድማ ቡሊሽ ትረንድ እዩ ዝሕዝ ማለት እዩ። ስለዚ ዝሓለፈ ሰሙን ኣዝዩ ብሉፅ ዝኾነ ናይ ኣፕ ትረንድ ይሕሊፉ ኣሎ GBPUSD። ሕጂ ድማ ፕራይስ ናብዚ 1.24 ሪትሬስ እንድሕር ገይርና ካብዚ ባይ ናይ ምኻድ ዝለዓለ ተኽእሎ ክህልዎ እዩ ማለት እዩ። ብሓፈሽኡ ግን ፕራይስ ወይ ዶላር GBPUSD 1.2370 እዚኣ ክሳይ ንገብራ እሞ፣ ኦኬ። ናይዚኣ ስትራክቸር እዚኣ ብሬክ ኣውት ክሳብ ዘይረኣና ኣብ ዝኾነ መንገዲ ሴል ፖዚሽን ኣይንኣቱን ኢና ኣብ ዶላር ኢንዴክስ፣ ምክንያቱ ትረንድና ሙሉእ ብምሉእ ቡሊሽ ስለ ዘሎ ማለት እዩ። ፕራይስ 1.2376 ብሬክ ኣውት ግን ስትሬት ኣወይ ሴል ፖዚሽን ክርኢና ኦል ደ ወይ ድማ ማርኬት ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት። ስለዚ እዚኣ ትመፅእ ዘላ ሰሙን ኣዝያ ኣገዳሲት ናይ ኒውስ ኢቨንት ስለ ዘለና ኩሎም ተተሓሒዞም ፅቡቅ ሙቭ ናይ GBPUSD ወይ ናይቶም ሜጀር ካረንሲስ ክንርኢ ኢና ማለት እዩ። ቀፂልና ዩሮ USD ክንርኢ ኢና። ዩሮ USD ድማ ፕራይስ ኣዝዩ ኣገዳሲ ዝኾነ ናይ ሳፕላይ ለቨል ወይ ናይ ሳፕላይ ኤሪያ ብሬክ ገይርልና ኣሎ። ከምዚ ንሪኦ ዘለና ድማ ፕራይስ ነዚ ሪትሬስመንት እንድሕር ረኺብና ኦል ደ ወይ ቡሊሽ ናይ ምኻድ ክህልወና እዩ ማለት እዩ። 1.0447 ብሬክ ኣውት ተዘይርኢና ሴል ዝበሃል ክንኣቱ የብልናን ኣብ ዩሮ USD ማለት እዩ። ናይዚኣ ብሬክ ኣውት ግን ኦል ደ ወይ ማርኬትና ናብዚ ናይ ምውራድ ተኽእሎ ክህልወና እዩ። ስለዚ ኣዝያ ኣገዳሲ ዝኾነት ማርኬት ፎርሜሽን እያ ማለት። ናይዚኣ ክሳብ ዘይረኣና ግን ዝኾነ ሴል ፖዚሽን ኣይክንርእን ኢና ማለት እዩ። ቀፂልና ንሪኦ ካረንሲ ናይ US ዶላር ምስ ካድ እዩ። US ዶላር ካድ ኣዝዩ ብሉፅ ዝኾነ ናይ ማርኬት ኣኩሚሌሽን ንርኢ ኣለና ካብ ነዊሕ ግዜ ማለት እዩ። ኦልሞስት ናይ ካብ ዲሰምበር 24 ጀሚሩ ልዕሊ ወርሕን ገለን ዝኸውን እዚ ማርኬት እዚ ኣብ ኮንሳሊዴሽን ኣትዩ ኣሎ። ሕጂ ድማ ፅባሕ እዚ ዝመፅእ ዘሎ ሰሙን ናይ ክልቲኦም ካረንሲ ናይ ኢንተረስት ሬት ዲሲሽን ስለ ዘለዎም ማስት እቲ ኤክስፓንሽን ፌዝ ክመፅእ እዩ። ስለዚ ኣዝያ ኣገዳሲ ዝኾነት ሰትኣፕ እያ ማለት እዩ። ናይ 1.4304 ናይዚኣ ብሬክ ኣውት 4 ኣዋር ታይም ፍሬም ክሳብ ኣብዚ ሙሉእ ብምሉእ ቢሪሽ ክንርኢ ኢና ማለት እዩ። በንፃሩ ድማ 1.44 ብሬክ ኣውት እንድሕር ረኺብና ማርኬት ኦል ደ ወይ ኣፕ ናይ ምኻድ ተኽእሎ ክህልዎ እዩ። ስለዚ እዚኣ ኣብ ናህና ዎችን ሊስት ነቐምጣ ኣዝያ ብልፅቲ ዝኾነት፣ ምክንያቱ እንድሕር ርኢናዮ ፕራይስ ማዕረ ክንደይ ኣብዚ ኣኩሚሌሽን ኣትዩ ከም ዘሎ ክሊርሊ ንሪኦ ኣለና ማለት እዩ። ቀፂልና ንሪኦ USDJPY። USDJPY እንድሕር ርኢናዮ ኣዝዩ ብሉፅ ዝኾነ ማርኬት ኮንሳሊዴሽን ፎርም ገይርና ኣሎ። ስለዚ ናይ 154.93 ብሬክ ኣውት ናይዚኣ ስትራክቸር እዚኣ ብሬክ ኣውት ኦል ደ ወይ ሴል ናይ ምኻድ ተኽእሎ ክህልወና እዩ። በንፃሩ ድማ 156.73 ናይዚኣ ስትራክቸር እዚኣ ብሬክኣውት ድማ ኦል ዘ ወይ ቡሊሽ ናይ ምኻድ ተኽእሎታት ኣለዎ። ስለዚ እዚአን ድማ ኣዝየን ሓንቲ ካብተን ብልፅቲ ዝኾነት ሰትኣፕ USDJPY ኣብዚኣ ኣላትና። ቀፂልና ንሪኦ ዩሮ AUD። ዩሮ AUD እውን ኣብዚ እንድሕር ርኢናዮ ካብ ጃንዋሪ 25፣ 2nd of January ጀሚሩ ክሳብ ሕጂ ንክንደይ መዓልታት ዝኣክል ኣብዚ ኣብ ሬንጅ ኣትዩ ኣሎ ማለት እዩ። ኦልሞስት ንክልተ ሰሙን፣ 24 መዓልቲ ዝኣክል ኣብ ኣዝዩ ኣገዳሲ ዝኾነ ናይ ሬንጅ ኣትዩ ኣሎ። ናይዚኣ ብሬክኣውት ድማ ኦል ዘ ወይ ማርኬት ቢሪሽ ክሳብ ኣብዚ ናይ ምምፃእ ተኽእሎ ክህልዎ እዩ። በንፃሩ ድማ ቡሊሽ ናይዚኣ ብሬክኣውት ኣብ ንሪኤሉ ኦል ዘ ወይ ክኸይድ እዩ ማለት። ስለዚ ኣዝያ ብሓፈሻ ኣዝየ ብልፅቲ ዝኾነ ሰትኣፕ ድማ ዩሮ AUD ኣላትና። ፋይናል እንሪኦ ሚስተር ጎልድ እዩ ማለት እዩ። ጎልድ ሙሉእ ብሙሉእ ናይ ኣፕ ትረንድ ማርኬት ኢና ንርኢ ዘለና። በንፃሩ ድማ ማርኬት ኣብ ኣዝዩ ኣገዳሲ ዝኾነ ናይ ሳፕላይ ዞን ሚቲጌት ገይርልና ኣሎ ኣብዚ ከም ዝሪኦ ዘለና። ስለዚ ኦቨርኦል እንታይ ክንፅበ ኢና ካብ ጎልድ ድማ ዝመፅእ ዘሎ ሰሙን? ፕራይስ ሙሉእ ብሙሉእ ናይዚኣ ፎርሜሽን ኣብ ዝመፀሉ እዚኣ ጋፕ እዚኣ ፊል ክትገብረልና እያ ማርኬት። ብድሕሪኡ ቡሊሽ ካንድል እንድሕር ረኺብና ስትሬት ኣወይ ቡሊሽ ክንርኢ ኢና ማለት እዩ። ኦቨርኦል ግን ማርኬትና 2762.4 ኣለርት ክትገብሩላ ትኽእሉ ኢኹም። ለትስ ሴይ 2760፣ 2760 ብሬክ እንድሕር ገይሩ ኦል ዘ ወይ ሴል ክሳብ 2740 ክንወርድ ኢና እዚኣ ማለት እዩ። ፕራይስ እዚኣ ስትራክቸር እዚኣ ብሬክ እንድሕር ገይርዋ there is high probability ናብዚኣ ክትመፅእ ማለት እዩ። ብድሕሪኡ ናይዚ ትረንድ ላይን ናይ ዞን እዚ ብሬክኣውት ተረኪብና ድማ ኦል ዘ ወይ ሾርት ፖዚሽን ክንመፅእ ኢና። ስለዚ እዚኣ ንከታተላ። ኣብዚኣ ፕራይስ ቡሊሽ ካንድል ተሂብና ባይ ፖዚሽን ክንርኢ ኢና። ናይዚኣ ብሬክ ኣብ ዝገብረሉ ድማ ኦል ዘ ወይ ሾርት ፖዚሽን ክንርኢ ኢና ማለት። ስለዚ ጎልድ ከማን ኣዝዩ ብሉፅ ዝኾነ ማርኬት ስትራክቸር ወይ ማርኬት ፎርሜሽን ኣለና ማለት እዩ። ያ ንሎም መዓልቲ ሒዘ መፅአ ዝነበርኩ GBPUSD፣ EURUSD፣ USDCAD፣ USDJPY፣ EURAUD ኤንድ ጎልድ እየን። GBPJPY ሎም መዓልቲ ማርኬት ኦረዲ ኤክስፓንድ ኮይኑ ስለ ዘሎ ኣየምፃእናያን። እዚአን ሽዱሽተ ካረንሲ ግን ካብዚ ብምሉኡ ናይ ፎሬክስ ዘሎ ኣዝየን ብሉፃት፣ ነዚ ዝመፅእ ዘሎ ሰሙን ድማ ዝለዓለ ናይ ምንቅስቃስ ተኽእሎታት ዘለወን እየን ማለት እዩ። ዘለናዮ ሰናይ ናይ ትሬዲንግ ሰሙን ክኾነልኩም ክኾነልና ንብምሉእና እናተመነኹ ብካልእ ቪድዮ ክሳብ ዝምለሰኩም ሰሰናዩ። ቻው።